ሰላም፣ ከመይ ኣምሲኹም ዝኸበርኩም ተዓዘብትና? ሎሚ ሰንበት 10 ነሓሰ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ዞባ ማእከል ኣብ ፌስቲቫል ኤርትራ 2025 ንፍሉይነቱ ዝገልጽ ትሕዝቶታት ንምርኢት ኣቕሪቡ ኣሎ። ኣብ ንኡስ ዞባ ዓዲ ዃላ ኣድማዒ ንጥፈታት ምፍዋስ ማይ ኩዖታትን መደባት ምግራብን ይሰላሰል ኣሎ። ጨንፈር ሃማደኤ ዞባ ዓንሰባ ሞያዊ ዓቕሚ ኣባላቱ ክብ ንምባል ኣብ ከተማ ከረን ስልጠና ወዲቡ። ኣብ ዜናታት ወጻኢ፣ ሰሜን ኮርያ ኣብ ዶባታ ተኺላቶ ንዝጸንሐት መጉልሒታት ድምጺ ክትኣልዮ ከም ዝጀመረት ደቡብ ኮርያ ኣፍሊጣ። ህንዲ ካብ ኣሜሪካ ዘመናዊ ኣጽዋርን ነፈርትን ንምዕዳግ ዝነበራ መደብ ደው ከም ዘበለቶ ተቓሊሑ። መንግስቲ ጀርመን ኣብ መወዳእታ ናይዚ ወርሒ ሃገራዊ ባይቶ ጸጥታ ክምስርት መደብ ከም ዘለዎ ተሓቢሩ። ዝርዝር ዜና። ዞባ ማእከል ኣብ ፌስቲቫል ኤርትራ 2025 ንፍሉይነቱ ዝገልጽ ትሕዝቶታት ንምርኢት ኣቕሪቡ ኣሎ። ወከልቲ ኤሪና ዳንኤል ወልዱ፣ ዮናታን ዕብዮ፣ ናዝሬት በይንን ብዛዕባ እዚ ዘዳለዎ ጸብጻብ ኣሎ። ኣብርሃም ሓንደማርያም ከቕርቦ እዩ። ዞባ ማእከል ኣብ ፌስቲቫል ኤርትራ 2025 ኣብ ፍሉይነት ዝውንኖ ጸጋታት ዘተኮረ ትሕዝቶታት ንምርኢት ኣቕሪቡ ኣሎ። እቲ ኣብ ቀጽሪ ኤክስፖ ቀሪቡ ዘሎ ትሕዝቶ ኣብ ልምዓታዊ መደባት፣ ያታዊ ትልሂትን ሙዚቃን፣ ኣፋዊ ያታ፣ ስእላውን ንዋታውን ምርኢት፣ ባህርያዊ ሃብትን ልምዓት መስኖን፣ ከምኡውን ያታዊ መነባብሮን ድኮና ኣባይትን ከም ዘጠቓልል ዋና ዳይሬክተር ክፍሊ ባህልን ስፖርትን ኣቶ ኣስመሮም ጸጋብርሃን ሓቢሩ። ዞባና ዞባ ማእከል ንፌስቲቫል 2025 ንኣስታት ክልተ ወርሒ ዝኣክል ምድላዋት ክገብር ጸኒሑ። እቲ ምድላዋት ክገብሮ ዝጸንሐ ንፌስቲቫል 2025 ብኽብ ዝበለ ድምቀት ከም ሃገራዊ በዓል፣ ከም ሃገራዊ ንግደት፣ ከም ሃገራዊ መተኣኻኸቢ ቅርዓት፣ ከም ቦታ ሓድነት ዝግብኣና ንዞባ ማእከልና ዘንጸባርቑ መደባት ክነዳሉ ጸኒሕና። ንበጠቓላሊ መነባብሮ ንያታዊ ሕብረተሰብና ነቲ መበቆላዊ ትሕዝቶታት ብልክዕ መንገዲ ካብ ገዛ ኣተሃናንጻ ጀሚርካ ክሳብቲ ናውቲ ናይቲ ውሽጢ ቤት ኣጸቢቑ ተዳሊና ቀሪብናዮ ኣለና። ኣደ መንበር ኮሚተ ያታዊ ትልሂትን ሙዚቃን ወይዘሮ ኤልሳ ወልደጋብርን ኣቦ ወንበር ኮሚተ ያታዊ ድኮና ኣባይቲ ኣቶ ሃብተ ገብረማርያምን ብወገኖም፣ ንነዊሕ ኣዋርሕ ዝተጻዕረሉ ንብሄራት ትግርኛን ትግረን ዝውክል ኣብ መጽናዕቲ ዝተመርኮሰ 16 ያታዊ ደርፍታትን ትልሂታትን፣ ከምኡውን ልዕሊ 100 ዓመታት ዘቑጸረ ኣጋንእ ዝርከቦ ያታዊ ንዋት ንምርኢት ቀሪቡ ከም ዘሎ ገሊጾም። ናይ ዞባ ማእከል ብክልተ ብሄራት ዝቖመ እዩ። ብሄረ ትግርኛን ብሄረ ትግረን ዝቖመ እዩ። እቲ ያታዊ ባህሊ ዘጠቓለለ ትሕዝቶታት ሃልይዎ፣ ብክልቲኡ ቋንቋታት ከኣ ከም ዝቐርብ ተገይሩ ኣሎ። ኩሉ ግዜ ነዊሕ መጽናዕትታት ኣብ ብሄረ ትግረ መጽናዕትታት ዝገብሩ ክኢላታት ተዋፊሮም ነቲ መበቆላውነቱ ዘይቀየረ ካብ ዓበይቲ ዓድታት ከይዶም መጽናዕትታት ኣካይዶም ዘምጽእዎ ኮይኑ፣ ኣብ መጨረሽታ ከኣ ንዕኡ ከመይ ገይሩ መልክዕ ከም ድሕዝ፣ ከመይ ገይሩ ተወሃሂዱ ከም ዝሰርሕ፣ በቲ ሃገራዊ ሽማግለ በዓላት ዝእዝዞ መንገዲ መሰረት ከኣ ነቲ ያታ ከም ዘለዎ ኮይኑ፣ ንዕኡ ንጽባቒኡ ንኣገባቡ ከኣ ምህዞ ክሕወሶ ስለ ዘለዎ ከኣ፣ ምህዞታት እንዳተሓወሶ ከኣ ብትግረን ብትግርኛን ዝቖመት ያታዊ ባህሊ ጉጅለ ባህሊ ዞባ ማእከል ኢና ንሃገራዊ ፈስቲቫል 2025 ቀሪብና ንርኢ ዘለና ማለት እዩ። ኩሎም እቶም ናውቲ ማሕረስ ክሳብ እቲኣ ባላ ናይ መጽዓኒ ዕንጨይቲ ናይ ኣድጊ፣ ነዊት ዘይትበል፣ ኣርዑት፣ ዕርፊ፣ ኣዳጉር፣ ኩሎም ጽመዲ ማለት እዩ። መሰ ንሓረስታይ ዘድሊ ዘበለ ክልተ ሰለስተ ጽምዲ ማለት እዩ። ርብሕ ዝበለ ስድራ እንተኾይኑ ክልተ ሰለስተ ጽምዲ እውን ስለ ዘውፍር ኣብ ማሕረስ፣ ንሱ እውን ብተመሳሳሊ ተኣኪቡ ካብ ዓድታት ንመርኣይ ዝኾና ጥሪት መጺአን ኣለዋ። ካብ ኣብዑር፣ ካብ ኣሓ፣ ምስ ምራኻ፣ ኣድጊ፣ ንሓረስታይ ዘድልዩ ዝበሃሉ ማለት እዩ። ተወሳኺ ኣባጊዕ እውን ንጸባን ንሕሩድን ዝጠቕማ ከም መርኣይ ተባሂለን ተቐሪበን ኣለዋ። ኣካል እዚ ናይ ቁሸት ዞባ ማእከል እየን። ብቆርበት ዝስራሕ መቸም ካብ ማእሲ ጀሚርካ መንጸፍ፣ ኣጎዛታት ናይ ቆርበት ጠለ በጊዕ ኮፍ መበሊ እዩ። ኣብዚ ንኣሽቱ መደባት ኢኻ ትገብሮ። ብተወሳኺ ኣዴታትና ዝጥቀማሉ ነበራ ደቀን ከዕብያ ማሕዘል፣ መሳሊ ብምሉእ እቲ ንሓረስታይ ዝጠቕሞ ክሳብ መናፍሕ ኣሎ፣ ዓይበት ዝበሃል ኣሎ፣ መእከቢ እኽሊ። እዚ ቀደም ካብ በረኻ ክኣቱ ከሎ ሲ መሸማዕ ካሻ ኣይነበረን። ብስራሓት ቆርበት ለቖታ ዓይበት ገለ እንዳበለ ይትቕበር። ንሱ ንመርኣይ መጺኡ ኣሎ። ብዘይካዚ ያታዊ መበቆሉ ዝሓለወ ንጅግንነትን መኸተን ህዝብና ዝገልጽ ካብ ህጻናት ክሳብ ዓበይቲ ዝሳተፍዎ ኣፋዊ ያታ ብመልክዕ ዓውሎ፣ ማሰን ዒደረን ተዳልዩ ምህላዉ ኣደ መንበር ኣፋዊ ያታ ወይዘሮ ኣለም በላይ ኣብሪሃ። ይውክል እዩ ዝተባህለ፣ ገለ ካብቲ ብዙሕ ዘጽንዕዎ ሒዞም ቀሪቦም ኣሎ። ንኣብነት ኣብ ብሄረ ትግርኛ እንድሕር ርኢናዮ፣ በቶም ዓበይቲ ቅድሚ ሕጂ፣ ንዝረኣኻዮ ንዘበልካዮ ሲ ብክስታይ ጌርካ ከመይ ጌርካ ብኣውሎ ጌርካ ትገልጾ ነቲ ክትበጽሖ ደሊኻ ዘለኻ ነገራት ዘዘንቱ ሒዞም መጺኦም ኣሎ። እተን ደቂ ኣንስትዮ እውን ዒደር፣ ኣብቲ ውሽጢ እቲ ሕብረተሰብ ዘይድገፍ ነገራት ክሪኣ ከለዋ፣ እዚ እውን ብደርፊ ገይረን ነቲ ነገራት ከመይ ገይረን የቃልሕኦን ይዝይምኦን፣ ዘንጸባርቕ ክስታይ ኣሎ። ካልእ እውን ዳርጋ ቃልስናሲ 30 ዓመት ኣብ ሜዳ፣ ሕጂ እውን ልዕሊ 34 ዓመት ድሕሪ ናጽነት ዳርጋ ከመያታ ክመጽእ ዘለዎ ነገር፣ ክዕቀብ ዘለዎ ነገር እውን ኣሎ። ኣዴታትና ዝነበረን ናፍቖት ናይ ደቀን ብደርፊ ገይረን ከመይ ገይረን ደርፋ ነይረን። ክሳብ ጸላእቲ ብቲ ከባቢአን ከለዉ ሲ ትርጉም ናይቲ ደርፊ ከይፈለጡ ተሓዊሶም እውን ዝስዕስዕሉ ግዜ ከም ዝነበረ ዝገልጽ ክስታያት ኣምጺኤና ኣለዋ። ኣቦ ወንበር ኮሚተ ስእላዊ ምርኢት ኣቶ ሳምሶም ክፍለ ድማ እቲ ትሕዝቶ ኣብ ልምዓታዊ መደባት ብሓፈሻ ምዕቃብ ማይን ሓመድን፣ ንኡስ ርቡሕ ቃጽዖ ሕርሻ፣ ጥሙርን ባህርያውን ሕርሻ፣ ምህርቲ ዓሳ ጥዑም ማይ፣ ከምኡ እውን ኣብ ቴክኖሎጂ መጻረዪ ዝስተ ማይ ኣተኩሮ ዝገበረ ከም ዝኾነ ኣረዲኡ። ዝሓለፈ እዋናት ዝተሰርሐ ዲጋታት፣ ከትርታት፣ ራህያታት፣ ዛላታት፣ ዝተተኽሉ ፈልስታት፣ ኣግራብ፣ ተንጸባሪቑ ኣሎ። ስለዚ፣ ኣብዞም ዝተኻየዱ ናይ ልምዓት ቦታታት ከኣ፣ ኣብዞም ዝተኻየዱ ናይ ምዕቃብ ሓመድን ማይን ቦታታት፣ ማይ ምስ ተዓቀበ፣ ኣብ ትሕቲኡ ዝካየድ ናይ ልምዓት መደባት ከኣ ኣብዚ ብውክልና ከነቕርቦ ፈቲና ኣላ ማለት። ስለዚ ካብ ዞባ ማእከል ብሸነኽ ሰሜን፣ ብሸነኽ ደቡብ፣ ምዕራብ፣ ምብራቕ ውክልና ወሲድና ነዚ ናይ ልምዓት መደባት ወሲድና ኣለና። ስለዚ ካብ ዲጋ ሕምብርቲ፣ ዲጋ ላምዛ፣ ዲጋ ጠማምዖ፣ ዲጋ ድርፎ፣ ዲጋ ሽማ ንጉስ ላዕላይ፣ ዲጋ እምባደርሆ እናበልና ከም ኣብነት ኣቕሪብና ኣብኦም ዝካየድ ዘሎ ናይ ልምዓት መደባት ከኣ ኣብዚ ብስእላዊ መግለጺ ኣቕሪብናዮ ኣለና። እቲ ትሕዝቶ ወካልን ገላጽን ኮይኑ ከም ዝረኸብዎ ዝሓበሩ ነጋድያን፣ ሕብረተሰብ ብሓፈሻ፣ መንእሰያትን ተምሃሮን ድማ ብፍላይ፣ ነቲ ኣብ ሓደ ቀጽሪ ቀሪቡ ዘሎ ምሉእ ስእሊ ዝህብ ትሕዝቶታት ብኣንክሮ ክዕዘቦ ተላብዮም። ብ9 ነሓሰ ብወግዒ ዝተኸፍተ ፌስቲቫል ኤርትራ 2025 ክሳብ 17 ነሓሰ ብዝተፈላለየ መሰናድኦታት ክቕጽል እዩ። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ዓዲ ዃላ ብ8 ነቑጣታት ዝተዋፈሩ 241 ደቂ ኣንስትዮ ዝርከብዎም 493 ወፋሮ ክረምታዊ ልምዓት ብክኢላታት እናተላለዩ ኣድማዒ ንጥፈታት ምዕቃብ ማይን ሓመድን የሰላስሉ ኣለዉ። እዞም ካብ 7 ሓምለ ጀሚሮም ዝነጥፉ ዘለዉ ተምሃሮ ዛጊት 84 ኪሎ ሜትር ቅናታዊ ዛላን 3972 ሜትሮ ኩቦ ከትርን ክሰርሑ ከለዉ፣ ንፈልስታት ዘገልግል 12,645 ጎዳጉዲ ከም ዝኳዓቱ ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ተኽለማርያም ሃይለ ሓቢሩ። እዚ ከምዚ ኢሉ እንከሎ፣ ኣዛዚ ፖሊስ ትራፊክ ዞባ ደቡብ ሜጀር መልኣከ ገብረ ማርያም፣ ኣብ ንኡስ ዞባ መንደፈራ ንዝርከቡ ወፋሮ ኣብ ምግታእ ትራፊካዊ ሓደጋታት ዝቐንዐ ኣስተምህሮ ሂቡ። ገለ ካብቶም ኣብቲ ዞባ ዘጋጠሙ ጥሕሰታት ሕግን ሓደጋታትን ብመንእሰያት ብፍላይ ከኣ ብተምሃሮ ዝፍጸሙ ምዃኖም ዝገለጸ ሜጀር መልኣከ፣ ሕግታት ትራፊክ ምኽባር ከጋጥም ንዝኽእል ሳዕቤናት ኣብ ምግታእ ልዑል ኣስተዋጽኦ ስለ ዘለዎ፣ ተምሃሮ ብመምርሒታት ትራፊክ ተማእዚዞም ክጓዓዙ ምዒዱ። ብዘይካዚ ፖሊስ ትራፊክ ዞባ ደቡብ ምስ በዓል ስልጣን ኣግራብን እንስሳ ዘገዳምን ምምሕዳራትን ብምውሃድ ኣብ ደረት ጽርግያ በቒሎም ንተረኣይነት ኣጸገምቲ ኮይኖም ዝጸንሑ ኣግራብ ናይ ምእላይ ስጉምቲ ከም ዝወሰደ ወኪል ኤሪና ሓቢሩ። ጨንፈር ሃማደኤ ዞባ ዓንሰባ ሞያዊ ዓቕሚ ኣባላቱ ክብ ንምባል ዝሕግዝ ስልጠና ካብ 4 ክሳብ 6 ነሓሰ ኣብ ከተማ ከረን ወዲቡ። እቲ ብደረጃ ንኡስ ዞባታት ንዝነጥፉ ሓለፍቲ፣ ጸሓፍትን ተሓዝቲ ገንዘብን ዝተዋህበ ስልጠና ኣብ ኣሰራርሓ ሕሳብን ምሕደራ ፋይናንስን ኣተዓቓቕባ ሰነዳት፣ ጥበባት ኣቀራርባን ኣጸሓሕፋን ጸብጻብ ከምኡ እውን ምሕደራ ዓቕሚ ሰብ፣ ንብረትን ተመሳሰልቲ ጸጋታትን ዘጠቓለለ ነይሩ። ሓላፊ እቲ ጨንፈር ወይዘሮ ኣምና ሓሰን ኣብ ዘስማዓቶ ቃል፣ ሰልጠንቲ ንዝቐሰምዎ ስልጠና ኣብ ባይታ ብግቡእ ክሰርሕሉ ብምልባው፣ ተመሳሳሊ ስልጠናታት ክቕጽል ምዃኑ ሓቢራ። ኣብ ማእከላይ ቤት ጽሕፈት ሃማደኤ ሓላፊ ጨንፈር ማሕበረ ቁጠባዊ ጉዳያት መምህር ሰሎሞን ኣስገዶም ብወገኑ፣ ሰልጠንቲ ብዓይነት ይኹን ገንዘብ ኣብ ዝገብሮ ምንቅስቓስ ሕጋዊ ኣገባብ ኣሰራርሓ ክኽተላ መሰረታዊ ከም ዝኾነ ብምጥቃስ፣ እቲ ስልጠና ኣገዳሲ ከም ዝኾነ ኣገንዚቦም። ኣብ ማእከላይ ቤት ጽሕፈት ሃማደኤ ሓላፊት ምምሕዳርን ፋይናንስን መምህር ዛይድ መስፍን ብግዲኣ፣ ደቂ ኣንስትዮ ኣብ ማሕበር ተወዲበን ዓቕምታቱ ንምድንፋዕ ክሰርሓ፣ ከምኡ እውን ተረባሕቲ ናይቲ ማሕበር ዝፈጥሮ ዕድላት ክኾና ኣዘኻኺራ። ቤት ጽሕፈት ሕርሻ ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ፎሮ ኣብ ንኡስ ረቡሕ ቃጽዖ ሕርሻ ዘተኮረ ኣስተምህሮ ነመሓደርቲ ከባብን ወከልቲ ሓረስቶትን ወዲቡ። ኣቦ ወንበር መደብ ንኡስ ረቡሕ ቃጽዖ ሕርሻ ኣብ ዞባ ሰሜናዊ ቀይሕ ባሕሪ ኣቶ ዳዊት ኣንገሶም፣ እቲ መደብ ሓረስቶት ኣብ ንእሽቶይ መሬት ዝተማልአ ሕርሻዊ ንጥፈታት ብምክያድ ረቡሕ እቶት ንክረኽቡ ዝዓለመ ኮይኑ፣ ዝሓለፈ ዓመት ኣብ ውሑዳት ሓረስቶት ዝተገብረ ፈተነ ዕፉንን ምቁር ድንሽን ኣተባባዒ ውጽኢት ከም ተረኽቦ ብምጥቃስ፣ ሎሚ ዓመት ብዝሰፍሐ ክስርሓሉ መደብ ከም ዘሎ ኣረዲኡ። ሓላፊ ጨንፈር ልምዓት ቦቕሊ ዞባ ሰሜናዊ ቀይሕ ባሕሪ ኣቶ ተስፊት ገብረ እግዚኣብሄር ብግዲኡ፣ ምትሕብባር መሻርኽቲ ኣካላት ሃማደኤን ሃማመተኤን ክዓዝዝ ኣዘኻኺሩ። ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ ብግዲኡ፣ ኣልማዕቲ ካብ ከበሳ ንዝወርድ ወሓይዝ ብግቡእ ናብ ግራውቶም ብምእላይ ክነጥፉ ብምዝኻር፣ መደብ ንኡስ ረቡሕ ቃጽዖ ሕርሻ ንምዕዋት ምምሕዳር ንኡስ ዞባ ዘድሊ ምትሕብባር ክገብር ምዃኑ ኣረዲኡ። ኣብ ዞባ ማእከል ኣባላት ዝተፈላለያ ትካላት ትሕዝቶ ሃገራዊ ባንክ ደም ብምስሳን ብዝትካእ ደም ዘይትካእ ህይወት ንምድሓን ብ7 ነሓሰ ወለንታዊ ተበግሶ ወሲዶም። ኣብቲ መደብ ኣባላት ጨንፈር ሕግን ስርዓትን፣ ኣባላት መበል 25 ዙርያ ቤት ትምህርቲ ማሕበራዊ ስነ ፍልጠት ናቕፋ፣ ከምኡ እውን ካብ ወጻኢ ዝመጹ ኤርትራውያን ተሳቲፎም። ልግሲ ደም ማዕረቲ ለጊስካ ህይወት ብምድሓን እትረኽቦ ሕልናዊ ዕግበት፣ ኩነታት ጥዕናኻ እትፈልጠሉ እውን ከም ዝኾነ ዝጠቐሱ እቶም ለገስቲ፣ ብውልቅን ብትካልን ክድፍኣሉ፣ ካብ ወጻኢ ዝመጹ ዜጋታት ድማ ኣካል መደባቶም ክገብርዎ ኣዘኻኺሮም። ዜና መስዋእቲ። ገዲም ተጋዳላይ ሌተናል ኮሎኔል ብርሃነ ተስፋገርግሽ ወዲ ስዑል ብ9 ነሓሰ ኣብ መበል 74 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ ሕዳር 1974 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ብርሃነ፣ ኣብ ግዜ ሓርነታዊ ቃልሲ ኣብ ተዋጋኢ ሰራዊት ካብ ተራ ክሳብ ሓለቓ ስታፍ ቦጦሎኒ፣ ከምኡውን ኣብ ህንደሳ ውድብ ክሳብ ኮሚሳር ቦጦሎኒ፣ ድሕሪ ናጽነት ድማ ኣብ ምምሕዳራዊ ክፍልታት ከም ኣኽባሪ ሕጊ፣ ኣዛዚ ብርጌድ፣ ካብ 2001 ክሳብ ዕለተ መስዋእቱ ድማ ኣብ ወተሃደራዊ ቤት ፍርዲ ከም ኣኽባሪ ሕጊ ኮይኑ ንህዝቡን ሃገሩን ብትግሃት ዘገልገለ ሓርበኛ እዩ። ስዉእ ሌተናል ኮሎኔል ብርሃነ ተስፋገርግሽ በዓል ሓዳርን ኣቦ ሸውዓተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 10 ነሓሰ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ብኽብ ዝበለ ስነ ስርዓት ተፈጺሙ። ወተሃደራዊ ቤት ፍርዲ ብመስዋእቲ ገዲም ተጋዳላይ ሌተናል ኮሎኔል ብርሃነ ተስፋገርግሽ ወዲ ስዑል ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይሃብኩም ይብል። ዝኸበርኩም ተዓዘብቲ፣ ስዒቡ ዝቐርብ ዜናታት ሃገራት ወጻኢ ክኸውን፣ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ሰሜን ኮርያ ጸረ ደቡብ ኮርያ ፕሮፓጋንዳ ንምፍናው ኣብ ዶባታ ተኺላቶ ንዝጸንሐት መጉልሒታት ድምጺ ክትኣልዮ ከም ጀመረት ሰራዊት ደቡብ ኮርያ ኣፍሊጡ። እቲ ስጉምቲ መልሰ ግብሪ ናይቲ ደቡብ ኮርያ ኣብ ዝሓለፈ ቅንያት ዝወሰደቶ ተመሳሳሊ ስጉምቲ ከም ዝኾነ ተሓቢሩ። ምእላይ ናይቲ ዓበይቲ መጉልሒታት ድምፂ ኣብ መንጎ ክልቲአን ኮርያታት ንዘሎ ወጥሪ ንምህዳእ ከም ዝሕግዝ እዩ ዝሕበር ዘሎ። ሰሜን ኮርያ ናብ ደቡብ ኮርያ ዝቐንዐ ኣብ እዋን ቀትሪ ክሳብ 10 ኪሎ ሜትር፣ ኣብ እዋን ለይቲ ድማ ክሳብ 24 ኪሎ ሜትር ዘስምዕ ኣስታት 40 ዓበይቲ መጉልሒታት ድምፂ ተኺላ ከም ዝጸንሐት ጸብጻባት ይሕብሩ። ክልቲአን ሃገራት ኣብ 2018 ብመሰረት ዝበጽሖ ስምምዕ ሰላም ንኹሉ መጉልሒታት ድምፂ ናይ ምእላይ ስጉምቲ ወሲደን ምንባረን፣ እንተኾነ ግን ደቡብ ኮርያ ኣብ መፋርቕ 2024 ሰሜን ኮርያ ናብ ዶባታ ድሕሪ ዝለኣኸቶ ጎሓፍ ዝመልአ ባሉናት ነቲ መጉልሒታት ድምፂ ዳግማይ ከም ዝተኸለቶ ጸብጻባት ይጠቕሱ። ሓድሽ ፕረዚደንት ደቡብ ኮርያ ሊ ጄ ሚዮንግ ሃገሩ ምስ ሰሜን ኮርያ ዘለዋ ዝምድና ንምምዕያሽ ዝርርብ ንምብጋስ ከም ዝሰርሕ ብተደጋጋሚ ክገልጽ ጸኒሑ እዩ። ሰሜን ኮርያ ግና ሓድሽ ፕረዚደንት ደቡብ ኮርያ ዝምድናታት ንምምሕያሽ ኣብ ዝገብሮ ፈተነታት ተገዳስነት ከም ዘይብላ ብ27 ሓምለ ምሕባራ ዝዝከር እዩ። ህንዲ ካብ ኣሜሪካ ዘመናዊ ኣጽዋርን ነፈርትን ንምዕዳግ ዝነበራ መደብ ደው ከም ዘበለቶ ንሰብ ስልጣን እታ ሃገር ብምጥቃስ ማዕከናት ዜና ኣቃሊሐን። እቲ ስጉምቲ መልሲ ግብሪ ናይቲ ፕረዚደንት ዶናልድ ትራምፕ ኣብ ልዕሊ እታው ፍርያት ህንዲ ዝወሰዶ ናይ 25 ሚእታዊ ተወሳኺ ቀረጽ ከም ዝኾነ ተገሊጹ። ሚኒስተር ምክልኻል ህንዲ ራጅናት ሲንግ ኣብ ዝቕጽል ሰሙናት ብጉዳይ ዕድጊ ኣጽዋር ናብ ኣሜሪካ ክገይሽ ዝነበሮ መደብ ከም ተሰረዘ እቶም ሰብ ስልጣን ብተወሳኺ ሓቢሮም። ይኹን እምበር መንግስቲ ህንዲ ነቲ ጉዳይ ብዝምልከት ዛጊድ ዝሃቦ ወግዓዊ መግለጺ የለን። ፕረዚደንት ትራምፕ ብ6 ነሓሰ ከም መልሰ ግብሪ ናይቲ ህንዲ ካብ ሩስያ ክትገብሮ ዝጸንሐት ሸመተ ገዚፍ መጠን ነዳዲ ኣብ ልዕሊ እታው ፍርያት እታ ሃገር ወሲኑ ዝጸንሐ ናይ 25 ሚእታዊ ተወሳኺ ቀረጽ ናብ 50 ሚእታዊት ክብ ክብል ወግዓዊ ሰነድ ከም ዝኸተመ ዝዝከር እዩ። መንግስቲ ህንዲ ነቲ ስጉምቲ ዘይፍትሓዊ፣ ዘይርትዓውን ዘይምኽንያታውን ክብል ኮኒንዎ እዩ። እዚ ከምዚ ኢሉ እንከሎ መንግስቲ ቻይና ነቲ ፕረዚደንት ዶናልድ ትራምፕ ብሰንኪ እቲ ሃገሩ ካብ ሩስያ እትገብሮ ዕድጊ ነዳዲ ኣብ ልዕሊኣ ተወሳኺ ቀረጽ ከም ዝውስን ንዝሃቦ መጠንቀቕታ ነቒፍዎ። ሚኒስትሪ ጉዳያት ወጻኢ ቻይና ብ9 ነሓሰ ኣብ ዘውጽኦ መግለጺ ሃገሩ ንሃገራዊ ረብሓታታ ምስ ዝሰማማዕ መንገዲ ከም ትሰርሕ ብምሕባር ምስ ሩስያ ዘለዋ ሽርክነትን ምትሕብባርን ድማ ንጹርን ዘይልወጥን ከም ዝኾነ ኣፍሊጡ። ቻይና ምስ ሩስያ ይኹን ምስ ካልኦት ሃገራት ቁጠባውን ንግዳዊ ምትሕብባር ክትገብር ሕጋውን ልኡላውን መሰላ ከም ዝኾነ እቲ ሚኒስትሪ ብተወሳኺ ገሊጹ። ፕረዚደንት ዶናልድ ትራምፕ ኣብ ልዕሊ ምስ ሩስያ ንግዲ ዘካየዳ ሃገራት 100 ሚእታዊ ተወሳኺ ቀረጽ ከም ዝውስን ከጠንቅቕ ምጽንሑ ዝዝከር እዩ። መንግስቲ ጀርመን ኣብ መወዳእታ ናይዚ ወርሒ ሃገራዊ ባይቶ ጸጥታ ክምስርት መደብ ከም ዘለዎ ተሓቢሩ። ምምስራት ባይቶ ክመጽእ ንዝኽእል ውሽጣውን ግዳማውን ስግኣታት ንምምካት ዝዓለመ ከም ዝኾነ እዩ ዝግለጽ ዘሎ። እዚ ሓድሽ ባይቶ ጸጥታ ንውሽጢ ሃገርን ወጻእን ከምኡ እውን ንቁጠባውን ዲጂታላውን ድሕነትን ጸጥታን ዝምልከት ሓበሬታ ኣብ ምትንታን ኣተኪሩ ክሰርሕ ትጽቢት ኣሎ። እዚ ባይቶ ብቻንስለር ጀርመን ፍረደሪክ መርዝ ዝምራሕ ኮይኑ ዝምልከቶ ሚኒስተራትን ኣባላት ትካላት ጸጥታን ጀርመን ከምኡ እውን ስነ ፍልጠኛታት ወከልቲ ካልኦት ሃገራት ኤውሮጳዊ ሕብረትን ኔቶን ዝሓቖፈ ክኸውን እዩ። ሚኒስተር ምክልኻል ጀርመን ሃገሩ ካብ ሩስያ ክመጻ ንዝኽእል ስግኣት ንምምካት ዓቕሚ ምክልኻላ ንምድንፋዕ ብዝለዓለ ከም ትሰርሕ ክሕብር ጸኒሑ እዩ። ብዘይካዚ ሓያሎ ሃገራት ኤውሮጳ ስግኣታት ሩስያ ንምምካት ብዝብል ምስምስ ወተሃደራዊ ዓቕመን ንምድንፋዕ ይንቀሳቐሳ ምህላወን እዩ ዝሕበር። ይኹን እምበር መንግስቲ ሩስያ ሃገሩ ንሃገራት ኤውሮጳ ስግኣት ከም ዝኾነትን ንኔቶ ከተጥቅዕ መደብ ከም ዘለዋን ክወሃብ ንጸንሐ ተደጋጋሚ መግለጺታት ሓቅነት ዘይብሉ ክብል ክነጽጎ ጸኒሑ ኣሎ። ፕረዚደንት ኣሜሪካ ዶናልድ ትራምፕን ፕረዚደንት ሩስያ ቭላድሚር ፑቲንን ዝመጽእ ዓርቢ 15 ነሓሰ ኣብ ኣላስካ ክራኸቡ ምዃኖም ተቓሊሑ። ክልቲኦም መራሕቲ ኲናት ዩክሬን ደው ንምባል ኣብ ዝኽእል ኣማራጺታት ኣተኪሮም ከም ዝዘራረቡ ተሓጋጋዚ ፕረዚደንት ሩስያ ዩሪ ኡሻኮቭ ኣነጺሮም። ፕረዚደንት ዶናልድ ትራምፕ ኣብ ዝሃቦ መግለጺ ብወገኑ፣ እቲ ዝብጻሕ ስምምዕ ሰላም ናይ መሬት ምልውዋጥ ዘጠቓልል ከም ዝኸውን ሓቢሩ ኣሎ። ይኹን እምበር ፕረዚደንት ዩክሬን ቮሎዲሚር ዜሌንስኪ ሃገሩ ንሰላም ክትብል ዝኾነ ይኹን መሬት ንሩስያ ኣሕሊፋ ከም ዘይትህብ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ ገሊጹ። እዚ ኣብ መንጎ መራሕቲ ሩስያን ኣሜሪካን ዝካየድ ቀጥታዊ ርክብ ኲናት ዩክሬን ካብ ዝውላዕ ኣብ ውሽጢ 3 ዓመትን 6 ወርሕን ናይ ፈለማ ክኸውን እዩ። እዚ ከምዚ ኢሉ እንከሎ፣ ፕረዚደንት ቮሎዲሚር ዜለንስኪ ሓያሎ መራሕቲ ሃገራት ኤውሮጳን ኲናት ደው ንምባል ዝካየድ ዝኾነ ይኹን ዝርርብ ሰላም ንዩክሬን ዘሳትፍ፣ ከምኡ እውን ንጸጥታዊ ረብሓታት ዩክሬንን ኤውሮጳን ዘውሕስ ክኸውን ከም ዘለዎ ብትሪ ገሊጾም። መራሕቲ ፈረንሳ፣ ኢጣልያ፣ ጀርመን፣ ፖላንድን ብሪጣንያን ከምኡ እውን ኮሚሽን ኤውሮጳዊ ሕብረት ኣብ ዘውጽኦ ሓበራዊ መግለጺ፣ ኲናት ዩክሬን ደው ንምባል እቲ እንኮ መንገዲ ንዩክሬን ደገፍ ምቕጻልን ኣብ ልዕሊ ሩስያ ልዑል ጸቕጢ ምግባርን ከም ዝኾነ ሓቢሮም። ኣቐዲሙ ኣብ መንጎ ሩስያን ዩክሬንን ዝተኻየደ ናይ ሰለስተ ዙርያታት ተመሳሳሊ ርክብ ዝጥቀስ ውጽኢት ከም ዘይተረኽቦ ጸብጻባት የረድኡ። ዝኸበርኩም ተዓዘብቲ፣ ዜናታት ንምዝዛም ቀንዲ ነጥብታቱ ክደግመልኩም። ኣብ ዞባ ማእከል ኣብ ፌስቲቫል ኤርትራ 2025 ንፍሉይነቱ ዝገልጽ ትሕዝቶታት ንምርኢት ኣቕሪቡ ኣሎ። ኣብ ንኡስ ዞባ ዓዲ ዃላ ኣድማዒ ንጥፈታት ምፍዋስ ማይ ኩዖታትን መደባት ምግራብን ይሰላሰል ኣሎ። ጨንፈር ሃማደኤ ዞባ ዓንሰባ ሞያዊ ዓቕሚ ኣባላቱ ክብ ንምባል ኣብ ከተማ ከረን ስልጠና ወዲቡ። ኣብ ዜናታት ወጻኢ፣ ሰሜን ኮርያ ኣብ ዶባታ ተኺላቶ ንዝጸንሐት መጉልሒታት ድምጺ ክትኣልዮ ከም ዝጀመረት ደቡብ ኮርያ ኣፍሊጣ። ህንዲ ካብ ኣሜሪካ ዘመናዊ ኣጽዋርን ነፈርትን ንምዕዳግ ዝነበራ መደብ ደው ከም ዘበለቶ ተቓሊሑ። መንግስቲ ጀርመን ኣብ መወዳእታ ናይዚ ወርሒ ሃገራዊ ባይቶ ጸጥታ ክምስርት መደብ ከም ዘለዎ ተሓቢሩ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ውድድር ታሪኻዊ ፍልጠት ቡያ ኣስዒባ ክትቀርብ እያ። ብወገነይ ግን ሰላም።